سلام سلام تخطاتلتي نايز شانل سلام كتكونو ناي كل جزي منيوت نايو لومي ኣይሁዳን ብኢኮኖሚ ዝበለጹ ዝገብሮም ሽድሽተ ምክንያታት ዘርእስታ ማህሪት ዝበልና ቪዲዮ ሒዝናልኩም ቀሪብና ኣለና ንምክታልኩም ንዕድም ሰናይ ፃንሒት ኣብ ሕሉፍ ታሪክ ዓለምን ናይ ዘዋን እዚ ጂኦፖለቲካን ኣይሁዳውያን ወይ ድማ እስራኤላውያን ካብ ካልኦት ህዝብታት ዓለም ብላዕሊ ዝበለፀ ፅዕንቱ ኣለዎም ክበሃል ምስማዕ ዝተለመደ እዩ ካብ ታሪክ ሃይማኖትን ወቅታዊ ኩነታት ፖለቲካ ማእከላዊ ምብራቕን ወፃኢ ናይ ኣይሁዳውያንን እስራኤልን ኢኮኖሚያዊ ኩነታት እውን ብተመሳሳሊ መልክዑ ካብ ካልኦት ክፋላት ዓለም ዝሐሸ ከም ዝኾነ ይዝረብን መረዳእታታት እውን የመላኽቱ ኣብ ህዝቢ ኣይሁድን መነባብሮምን ብልምድን ባህልን መልክዕ ምስ ሃይማኖታዊ መስተዋቅሮም ዝተዋሃሃዱ ልምድታትን ተግባራትን ንኢኮኖሚያውን ፖለቲካውን ዓብላልነቶም መንገዲ ከም ዝፀረገ ይግለጽ ቁፅሪ 1 ሃይማኖት ጁዳይዝምን ሃብትን ካብ ክርስትና ቅሩብ ፍልይ ብዝበለ መልክዑ ጁዳይዝም ንድኽነት ከም ጽድቂ ዘርኢ ሃይማኖት እዩ ብተጻራሪ መልክዑ ኩሉ ውልቀ ሰብ ድኽነት ንምውጋድን ነብሱ ንምምሕዳርን ኣትራፋይ ስራሕ ንኽሰርሕ ይመክር እዚ መሰረታዊ መስርሕ ንስነ ስርዓት ዘለዎ ናይ ስራሕ ባህሊ ህዝቢ ኣይሁድ በሪ ዝኸፈተ ንክኸውን ንኩሉ ነብሱ ዘመሓድር ሰብ ቀንዲ ሓላፍነት ኮይኑ ይርከብ ሃይማኖት ጁዳይዝም ዝኽተሉ ኣይሁድ ካብ 10 ክሳብ 20 ምዕታዊ ኣታዊኦም ንመንፈሳውን ንስራሕቲ ግብረ ሰናይን ክህቡ ከም ዘለዎም ስለ ዝኣምኑ ካብ ረድኤትን ሓገዝን ግና ተፀበይትን ከይኾኑ የጠንቀቕ ካብኡን ላዕሊ ኣብ ማሕበረሰብ ድማ ሸኽሚ ንኸይትከውን ንነብስኻ በዓልካ ክተልዕል ይመክር በዛ ተሓሳስባት ሃኒፅካ ምዕባይ ንጥንኩር ስብእናን ብስምረት ዝኣምኑ ሰባት ንክንከውንን ከም ዝገብሮም ኣይሁዳውያን ይሕብሩ ቁፅሪ 2 ፈላማይ ባንክ ዓለምና ብኣይሁዳውያን ተኸፊቱ ኣብ ከባቢ 16 ክፍለ ዘበን ክሳብ መወዳእታ መበል 19 ክፍለ ዘበን ኣብ ኣውሮፓ ዝነበሩ ኣይሁዳውያን መሬት ክውንኑ ኣይፍቀደሎምን ነይሩ በዚ ምክንያት ኣይሁዳውያን ኣብ መሸጣን ሸቐጥን ግልጋሎታትን ኣዝዮም ዝበለፁ ክኢላታት ንክኾኑ ሓጊዞም ካብኡ ብተወሳኺ ኣብቶም ዘበናት ሃይማኖታት ክርስትናን ካልኦት ሃይማኖታትን ዘይፈቕድዎ ዝነበረ በዓል ወለድ ወይ ድማ ኢንትረስት ልቓሕ ኣይሁዳውያን ነቲ ስርዓትን ዕዳጋን ንክቆፃፀርዎ ኣኽኢልዎም ኣብ ስርዓተ ልቓሕን ኣወድን ወይ ድማ ልምዲ ኣኽዓቢቶም ዝፀንሑ ኣይሁዳውያን ኣብ መበል 19 ክፍለ ዘመን ፈላማይ ባንክ ንክኸፍቱን ንክውንኑን ገይርዎም ቅልጡፍ ምዕባለ ተርኢ ኣብ ዝነበረት ክፍሊ ዓለም ኣውሮጳ ኣዝዩ ተጠላቢ ዝነበረ ስርዓት ዝውውርን ልቓሕን ፋይናንስ ከምኡውን ትሕዝቶ ሒሳብ መዝገብ ነቲ ምዕባለ ዘነሃህር ነዳዲ ከም ዝነበረ ምሁራት ታሪክ ይሕብሩ ኣይሁዳውያን ኣብ መፈለምታ ምጅመር ስርዓት ፋይናንስ ዝነበሮም ምስኻዕ ኢኮኖሚ ተኸቲሉ ብዙሕ ዘይምኽንያታዊ ርድኢታት ብዛዕባ እቲ ህዝቢ ኣብ ካልኦት ህዝብታት ከም ዘሕደረን ናብ ኣንታይሰሜቲዝም ተባሂሉ ዝፅዋዕ ፀረ ኣይሁዳዊ ምንቅስቓስ ከም ዘምርሐን ዝፍለጥ እዩ ቁፅሪ 3 ኣይሁዳውያንን ትምህርትን ኣብ 2016 ፒው ሴንተር ዝበሃል ማእከል መፅናዕትን ምርምርን ብዘውፅኦ ሓበሬታ መሰረት ኣይሁዳውያን ኣብ ዓለምና እቲ ኣዝዩ ዝለዓለ ደረጃ ትምህርቲ ዘለዎም ሃይማኖታዊ ጉጅለ ምዃኖም ይሕብር ብማእከላይ 13.4 ዓመታት ኣብ ትምህርቲ ዘሕልፉ ኣይሁዳውያን ድሕሪ ካልኣይ ደረጃ ኣብ ዝርከብ ዲግሪ ነቲ ስራሕ ንምርካብ ኣብ ዘድልዮም ረቋሒታት 61 ሚእታዊ ብምምላእ ዝሐሸ ዕድል ስራሕ ምርካብን ዝበለፀ ክፍሊትን ከም ዘለዎም ይግለጽ ኣብ መወዳእታ 1940ታትን መፈለምታ 1950ታትን ኣብ ከባቢ ምፍራስ ሕብረት ሶቪየት ልዕሊ 1.3 ሚልዮን ኣይሁዳውያን ናብ እስራኤል ክምለሱ ምግዳዶምን እዚኣቶም ስደተኛታት ድማ ብኣብዝሓ ምሁራት ፊዚክስን ኢንጂነሪንግን ምንባሮም እስራኤል ኣብ ውድድር ምዕባለ ጦር ኒኩሌርን ሳይበር ቴክኖሎጂን ቀዳሚት ንክትከውን ሓጊዞምዎ እዚ ብኣጠቓላሊ ኣይሁዳውያን ከም ህዝቢ ዝሐሸ ኢኮኖሚ ክህልዎም ካብ ምግባር ብላዕሊ ኣብ ስራሕቲ ድሕንነት መረብ ወይ ድማ ሳይበር ሴኪሪቲ ሚሊተሪ ወይ ድማ ጦር ከምኡውን ኣጠቓላሊ ሓፈሻዊ ኢንተለጀንስ ወይ ድማ ድሕንነት ካብ ዓለምና ኣብ ቅድሚት እትስራዕ ሃገር ክትከውን ገይርዋ እዩ ብ1948 ገና ኣብ ውልደታ ሃገር እስራኤል ብዙሕ ተቃውሞ ካብ ምቕባላ ብተወሳኺ ብብዙሓት ፀላእቲ ህዝቢ ንክትክበብ ዝገብራ ጂኦግራፊካዊ ኣቀማምጣ ኣብ ስራሕቲ ስለላን ድሕንነትን ከምኡ ውን ኣብ ምህንድስና ኮምፒዩተር ቅልጡፍ ዕቤት ንክተርኢ ከም ዘገደዳ ምሁራት ታሪክ ይገልጹ በዚ ምክንያት ድማ ሞሳድ ኣብ ዓለምና ካብቶም ቁፅሪ 1 ዝፍለጡ ድርጅታት ስለላ ኣብ ቅድሚት ተሰርዐ እዩ ቁፅሪ 4 እሰንሶም ይደጋገፉ
ኣይሁዳውያን ኣጠቓላሊ ሃብቶምን መነባብሮኦምን ምስ ማሕበረሰቦምን ከባቢኦምን ናይ ምክፋል ባህርን በቲ ባህሪ እሱ ድማ ናይ ኩርዓት ስምዒትን የርእዩ። ነዊሕ ናይ ጸገምን ስደትን ታሪክ ዘለዎም ህዝቢ ኣይሁድ እዚ ተግባር እዚ ካብ ካልኦት ህዝብታት ንላዕሊ ከም ዝኽተሉ ይፍለጥ። እቲ ሓባራዊ ምትሕግጋዝ ዓንኳር ክፍሊ ባህሎምን ትኽክለኛ መነባብሮኦምን ብምዃኑ ሕድሕድ ኣባላት ማሕበረሰብ ንውሕ ስንኡን ንምስኻዕ ዕላማታቱ ንምርግጋጽ የኽእሎም። ሃይማኖት ጁዳይዝም ድኻታት ዝኾኑ ክፋል ማሕበረሰብ ንክኽበሩን ንክድግፉን ድማ ብምእዛዙ ዋላ ነቶም ዕሽሽ ዝበሃሉ ክፋላት ሕብረተሰብ እቶም ዝኸፉ እዋናት ንክሓልፉን ሎሚ ድማ ሓፈሻዊ ዓብላላይነት ንኸርዩን ገበሮም። ቁፅሪ 5 ካብ ወለዶ ናብ ወለዶ ዝመሓላለፍ ቁጠባዊ ባህሊ ወይ ድማ ግድ ፋይናንሽል ኤጁኬሽን ኦቨር ጀነሬሽንስ። ግልፂ ዝረርብን ምርድዳእን ኣብ ጉዳያት ቁጠባን ኢኮኖሚን ኣብ ብዙሓት ባህልታትን ስድራ ቤታትን ዘይትግበር ነገር እዩ። ኣይሁዳውያን ግና ንደግኦም ብህፃንነቶም ኣወንታዊ ልምድታት ቁጠባ ይምህርዎም። ንምፅዋትን ግብርን ንሓገዝ ንቁጠባ ንንግድን ንግሊ ጥቕምን ዝኾኑ መእከቢ ድርጃት ብምሃብ ንደቆም ናይ ምቁጣብን ፋይናንሳዊ ቁፅፅርን ልምዲ የትሕዙ። እዚ ልምዲ እዚ ምስቲ ነዊሕ ታሪክ ስደትን ላዕልን ታሕትን እቲ ህዝቢ ካብ ወለዶ ናብ ወለዶ ብስርዓት ንክመሓላለፍ ከም ዘገደዶም ይግመት። ስለዚ ኣይሁድ ካብ ወለዶ ናብ ወለዶ ዝተመሓላለፈ ናይ ኣሽሓት ዓመታት ቁጠባዊ ልምድታት ዘኻዕበቱ ህዝቢ ምዃኖም ሓፈሻዊ ኢኮኖሚ ማሕበረሰቦምን ሃገሮም እስራኤልን ካብ ካልኦት ህዝብታት ንክብክብል ኣኽኢልዎ እዩ። እቲ ሻድሻይን ናይ መወዳእታን ምኽንያት ድማ ርክባት ምፍጣርን ናብ ርክባት ቢዝነስ ምልዋጥን ወይ ድማ ኔትወርኪንግ። ብተደጋጋሚ ዝተጠቕሰ ልዑል ናይ ምትእስሳር ባህሊ ዘለዎም ኣይሁዳውያን ርክባቶም ናብ ኣትረፍቲ ናይ ቢዝነስ ርክባት ናይ ምቕያር ጽቡቕ ተኽእሎ ኣለዎ። ንመኽፈቲ ንግዲ፣ ንትምህርትን ንኻልኦትን ልቓሕ ዝህብ ዘይዕለወ መስርሕ ዘለዎም ኣይሁድ ናብ ፋይናንሳዊ ምንቅስቓሳትን ዝፈልጥዎ ሰባት ብዝለዓለ ንቕሓት ዝሳተፉ እዮም። ካብዚ ብተወሳኺ ሓደ ኣይሁድ ንግዲ እንትጅምር ስድራ ቤቱን ክፋላት ማሕበረሰቡን ተኣኪቦም ናብቲ ስራሕ ቦታ ብምኻድ ብምዕዳግ ሸቐጥን ግልጋሎትን ብምስራሕ ከምኡውን ኣፍልጦ ንኽረክብ ብምሕጋዝ ነቲ ንግዲ ንኽዓቢ ናይ ምግባር ጽቡቕ ልምዲ ኣለዎም። ካብ ቅድሚ ልደተ ክርስቶስ ጀሚሩ ብመነባብሮ ከተማ ዝተዓብለለ ባህሊ ኣይሁዳውያን ኣብ ምህርትታት ስነ ጥበብን ኢደ ጥበብን ከምኡውን ንግዲ ዝተደረኸ ምንባሩ ንምምዕባል እዚኣቶም ቁጠባዊ ባህልታትን ልምድታትን ኣበርክቶ ከም ዝገበረ ታሪክ ይሕብር። ፈላመይቲ ጓል ኣንስተይቲ ቀዳመይቲ ሚኒስተር ዓለምና እስራኤላዊት ክትከውን ሓይሊ ኣየር እስራኤል ብልዑል ተሳትፎ ደቂ ኣንስትዮ ኣብረርቲ ካብ ካልኦት ሃገራት ዓለምና ብዝሓሸ ደረጃ ዝፍለጥ እዩ። ኣብ እስራኤል ብመሰረት ቆፀራ ህዝቢ 2017 6 ሚልዮን ኣይሁዳውያን ዝነብሩ እንትኾኑ ኣብ መላእ ዓለምና ድማ ልዕሊ 14 ሚልዮን ኣይሁዳውያን ከም ዘለዉ ይፅብፀብ። ኣይሁዳውያን ልዕሊ 68 ሽልማ ካብ ጠቕላላ ሽልማታት ኖቤል ድማ 22 ሚእታዊ ዝውንኑ ህዝቢ እዮም። ስለዚ ኣይሁዳውያን በዚኣቶምን ዝኣመሳሰሉን ማሕበራውን ፖለቲካውን ከምኡውን ቁጠባውን ልምድታት ካብ ካልኦት ክፋላት ማሕበረሰብ ዓለምና ዝሓሸ ፖለቲካውን ፋይናንሳውን ዓብላላይነት ንክህልዎም ካብ ዝገበሮም ይግመቱ። እምበር ከዝተኸታተልትና ኣይሁዳውያን ብኢኮኖሚ ዝበለፁ ዝገብሮም 6 ምኽንያታት ትሕዝቶ ኣብ ቪድዮና ኣብዚ ንውድእ። ብትሕዝቶና ዓጊብኩም እንተደኣ ኮይንኩም ከምኡውን ርእቶ እንተደኣ ሃሊኩም ከምቲ ልሙድ ኣብቲ ኮመንት ሴክሽን ኣቲኹም ሓሳብኩም ንኽተካፍሉና ላይክ፣ ሰብስክራይብ፣ ሼር ንኽትገብሩ ድማ ብምዕዳም ኣብዚ ክሰናበተኩም ንምክታልኩም ኣዚና ነመስግን።